أرست زينة أب تجري تخيل كونات نممكاتن نهلاو حزب تجري تجارون كبلو كبار مسوات زخفل دك حزبي مسواتهم ببعلوتهم مذكرن زودوا العلماء مخبارن زل على حلاف الناس بهو الترف واجس تخفل له ولد أيو تباهيلو أبو وردا راي عزوه هزبت أبي جنتي كم محدرومن استفلالو نايل معسر حتى كسر حلون أنا حمرت نسدر سوقات نحارب نياتاتن من أسيت خبابي كي توهبه نخلي أكل حليف كام هاب حدا جنيا سرعة زفرسن عد خاجريف كاك تسدد زجبر تجبار يقبلو دم سخون الناس بولو أكلات جليزهم سأن بقوع استراتيجيكاو مرارحان زنبوع نايك ألسا أنفتن أبي مكراز ركاب حزب تجري آتي وكاب زلو دلها مزوت كل عينة عقم تجري بمكابيو تباهيلو سلام تعنا هبلي زخبركم تخطاتلتن ادمستن تبي اس تي في نايك قدامشت مدف زينانا جميرلو زيناتات مقراب حبيركم تصنح حيلن كيروس كتكتاتلنا دما بخبر نعدم فلما ملخت تبيس دحري تصابو ططوناي مبال سممع بريتوريا اب تግራይ ዝረአ ዘሎ ፖለቲካውን ጸጥታውን ምዕባለ እትስምምዕ ማዓረ ዘሃቦ አንጻራው ሰላም ኣብ መሪሕነት ብዝተፈጠረ ቅሉላው ፍልፍል ሻቅሎትን ቀጻሊ ስጋትን ህዝብና ካብ ዝኸውን ውዕል ሕልር ይልሎ TBSTV እዚ ኣብ መሪሕነት ሕወሓት ዝተፈጠረ ክፍጠር ዘይነበሮ ፖለቲካው ኣፈላላይ ዋጋ ከም ዘኸፍል ካብ ሰናይ ጉሓቱ እናገለጸን ብዝተፈላልዩ ፈተውት ዓዶም ክግለጽ እናገበረን ምምጽኡ ዝፍለጥ ኮይኑ ጫፋ ዝሓዙ ተጻቦ እቶም መራሕቲ ግን ፈለማ ንባዕሎምን ንውድቦምን ቀጽሉ ድማ ነታ ብሄርን ትከላታን ሓስዩን ይሓስነሎ ሓደ ትግራዋይ ምብዳልን ሓንቲ ንጽል ዓቅም ትግራይ ምጉዳልን ብሄር ከም ምብዳል ክሕሰበለዎ ካብ ዝብል መበገሲ ትግራዋይ ንዘይ ምብኻንን ትግራዋይነት ንዘይ ምሽረራፍን ብዙሕ ትግራዋይ ሓደ ኾኑ ክብል ተደሚጹ እዩ እንተኾነ እቲ ዝተፈጠረ ምክፍፋል ናብ ዝተፈላልዩ ስትራቴጂክ ትካላት እታ ብሄር ልሒኹ ክሳብ ስድራ ቤት ኣብ ዝጸሉ ሓደጋ ምብትታን ምእታው ንዕዘበለና እዚ ነቲ ኣብ ውሽጢ ተደጉሉ ዘሎ መረረት ሓዘን ጓሂ ሕቶ ልምዓትን ጠለብ ሓድሽ መድረኽን ብዘይ ትቋጻጸሩ መንገዲ ክባርዑ ካብ ምግባሩ ብተወሳኺ ንህዝቢ ትግራይ ታሪኻዊ በደል ኮይኑ ይሐልፍ ኣሎ ኣብ ውሽጢ ዝተፈጠረ ምድካም ንትግራይ ብኽፋእ ዝጥምታ ሓይሊ ክበዝሕ ኣብ ልዕሊ ምግባሩ ህዝቢ ትግራይ ብገዛእ መራሕቱ ዕድመ ዝግበረሎም ዘሎ ጽምዶታት ሰሜንን ደቡብን ድማ ካልእ ፍልፍል ቅልውላ ምዃኑ ኣይተረፈን ሕዚ መሰረታዊ ኣጀንዳታት ምምላስ ተመዛበልቲ ኾነ ካልእ ብሄራዊ ዛዕባ ከም ዛዕባ ክለዓለ ይረአይን ዘሎ መንእሰይ ትግራይ ልዕሊ ቁጽሪ ብዝኾነ መጠን ናብ ስደት የምርሕ ኣሎ ዝኸኣለ ካብ ትግራይ ይወጽእ ኣሎ ቀሊል ዘይበሃል ቁጽሪ ትግራዋይ ድማ ኣመራጺ ናብ ዘይብሉ حران زي حران مريتات يخيد الله لعل كل دما أو عدو صريحو كل وقت زدل زنبره حزبي أو عدو تسفاك وقرط زجبر كونتات تفتير الله اتناي مودات دفاع بهر زخونه سراويت كمتي أبزق النياز الرأزلو نابد دباباي موسى جمر الخوناتات مرأي عدك هلو نزدل الخلو زحن خوين الله نايز خل شجرن بهر حزوز تف حد جنيا كونتاتن انكو مفتحي حزب زولو بخفت لب مسمعن مسدك بهركا مسم معن يونبل إذا جنازة حسبه أنت تحاسبون زي تجمرك قوام مرحتي أنت جدد لو مكحسب حزك جمر اللو زبل أمنة لنا سلامتات تنتصلوتات مدففات سموصات حسوتن صرفتاتن ياكل فتاوي خاص على اخاناي مغبار زغبر تجوه منقسقاس دو يبل ببعلت على عين مفراي زغبر ملححاص يخونو بهراو اجندا زخلفو علوتات قال منقد ططو يبل كل ندحريت غديفكا نابزتن مرددان ناب مسمعن مسمعن ممصا غزي زيهب غدايو حزب مغبار تግራይ ካብ ውሽጢ መፍራስ ኮነ ካብ ደገ መፍራስ ክድሕን ወስን መዋጽ ህዝብ ትግራይ ኣብ ትግራይ ብደቅ ትግራይን ካብ ትግራይ ነዩ TBS ኤዲቶሪያል أب تجري استخايد كينات نممكاتن هلاو حزب تجري تجارون كبلو كبار مسوات زخفلو دك حزبي مسواتهم ببعلاتهم مذكرن زودوا قلو علامة مخبارن زل على حلاف النت اتبهيو استرفه واجا استخفلوا له ولديو تجري أنت أراو سلام كتركب كله مسوات زخفلون أكلهم زودولون وفيات تجادل تجري تزعبي مخبارن مذكرن من قد تجبراوي ناي سلام لمعاتن ديمقراطي من قصقاس مخانو زفلتيو قد ما حبوش تعمد لك خمس علات نبر سراح مكايدي دمص ويان تجري تجادل أببس قدومن تنتاني بوليتيكا قدات تجري سوكتري جيتاتشون أبي كباب زانا مسواتي كفيلهم إسراش وعدتن حدان كلتشحن 10 عام تمرت بمدقعة درون مسوات زخفلو أزوم ناي ميديا سبات تاريخهم من هزبا وقنونهم زين تقلت يذكر إسراش وعدتن حدان كلتشحن 10 عام تمرت أو ورد عزانا أبي والكادرون مدقعة مسجات أمم تجادلي أببس قدومن جناح مكينهم سوق تجادلي مبرحتهم جبرز جابهرن شو عن تسوقه سوكتري جيتاتشو دما نحكمنا نبت أبيات عنا زانا ناتوسدن
انتهالوا أب بر طابعة عنا هيوتك حلف كم زخالة مجادلتهم يزاربوا سنة سرعة قبر أب بس قدمون مبرحتهم أب طابع والكا سنة سرعة قبر تجارة سيوكتر دما أب طابع دبر خربة بيت كريستيان إن داماريان بركز والنبرتي أبستر خبلو أبتي علات بزل على خبري كم استفدت أمام مهدر تاريخهم يسند ما أنت تجرين هزبان قبلو إتا أنكو هيوتهم زقبرو إزوم جاكانو تجادلت تجرين مذكر تاريخهم نباري نخخون تبي استبي قدم قبل أب سدرا توم تجادلت ترخيبو زكايدو سدرا بيتاوي وقعي بزعلات مذكرو أقداس خوينو راخيبنا يلنا قصايت تحسو نابخم كنبل كم حسب قريبا لسلزنور كويتاس حميمو نيرو ياو خونتات عقرقرنا هالوي مدحنتات نيرو وحد كانت نيرو لعلش تشتغلي وحد نيرو نبوهن مشات المرفق نيرو بمرفق توصل مدحني حكمنا ون كاب قلع عبيت بصوت حز سنون تزي قلصقو كتصنحيها حكمنا ولا عيدر سيلنا فلي بوتا يبناك تحبيقها تمساسيل كتصنح مقنطات كنت تغير لحرقن بزقبرك غيرك هتوصل تخلي خامو تصنح تباهيلو أي قورانيلو هنياتو أنا لسلسة مئتين سمانيان كون صراحة نياتاتني أنا أجدي قولو طعمي فلاتات نميديا حمد الله مزقورو لازم تنقول عزيهم هصام تقولو أنا زولدكم أمري حسدي دا أني تعرف مخم جير كام سحمام كاقل ملد أمو خمي كتسقما كاينا كلنا أنا تأكلنا نيرنا فاني إل نيرو مسارات نيرا فريقوان بيذكرن كلنا زادك زي أزاري بنايو دحان سكون كنت واسبكم إلنا أنا لا أنا ميكن واسبلنا وابوجي أنا نعاكم قريفا دحت كزي صبايك قادلين سكون كنت واسبلكم إلنا إحنا نوسينا على تأثر دخلتي حدار وزعنا ياو نعم دحرتنا قريفنا يا خيرنا دحرت مسؤول تزخفلي موراتو مسؤول شفار زنبار خدي ساباز مزاي أبو يفلت كوني كرتا قاش خويني مزي نفتونا تاتي مزي مسن مدهانية قال لي 4 مزخاب دمزاني مسون كان بيت سوكين نطبيقو نداو مسون تايبلو نيرو عرف ندو نعنا ونزارو نعرف ندو ولو كم هاجر ندن اشتي دق سيلت مدحانيتي وسدو يبل نيرو دحر كافت زنورو خناتاتنا ببزنبري مسحمامون تايسر خمي يبل قلمنه أسكالا نايزا دمزانس كيتو وزي تواحد نيرو خدي بيقلن طعم حما أحمامي حامي نيرو دحر ترى النايو هاي قبرنيلو المهم إني زغنتات اللي يسألنا من الطائق لمن الضياء مالتيو دمزانو مشو أي رزن بياسلنا روا بجو خناتات كبد بلي تقال صعوبتي استقراي قعوتي قن واقع نكفلنا واقع خفلنا تقال سجن قعوتي زي قالنا بغير الساعة تواقع أصفى الوان دا ما زر لتانا أو زبر يا مجمرة 6 ساعات قال يخوني قاتل مالتي متسيو تصلعهم زي دفعهم لنا ساعات مقفع قالهم مجمرة لكن وص مخنياتي مثلا بزلام بس قري لتصوع لي استوسينا يقفع سلولت وص منكم يلنا كاو سوهر سينيرو سالت سمع لها ناس مالتي كاو حمو نيرو لك ولا الدرجه جلس بحد مو يدينا او سالساي فوق جلس النوره مالتينا نزخك تصنح له ليس حجزك يا مالتي او تايل مترشا لها مايلنا زم قلعوا تحيز خاص العيس حاجه زينا درجه دقيق مسايس ك100 ساعات انا دمصان سرحتني مالتي درجه دقيق يوم شمس حيزك وص يعني الناس زم قلت كما ينود او دحر 2 ساعات كلوت مكاكاتس حد كيكاتي بالنيرة نا بقى بوجرس أكيد بعد اللي يرد لي كان مجمع ما تشجت شو عطور حتى أنا حي هم من الناس كذا سيل فلت حد كيك من الناس يد النيرة ما برايتهم بتأم جوز نوسيكو بتأم كسبوا كاري كبابان بمكرم بدستم كله كسبوا أيلين كلنا ببيروم بتأم يوددال تجاوز منو بهولو نجار دمو يساتفال ما يساتف بت بوتا نجار يلم ببيروم بيهون بتلاقيه
ከዘበኛዎች ጀምሮ በጣም የሚያከብር ሰውን በሰውነቱ የሚያከብር ሰው ነው። በቃ ይሄ ሰው ዝቅተኛ ነውና እንደዚህ ማለት የለም። ሁሉም እኛ አሁን ከመጀመሪያውም ስነግራቸው ፋና እያለንም የሆነ በዓል ተሐድሶ ምናምን ይደረጋል። የድርጅት ሊሆን ይችላል የተለያየ። የመጀመሪያ እንግዶቹ ግን በር ላይ ጠባቂዎች የጥቁር አንበሳ የፋና ዘበኞች እነሱን ነው መጀመሪያ የሚያስቀድሙ። እነዚህን መጀመሪያ እናስገባ ነው የሚለው እና በጣም ትልቅ ነው ትንሽ ነው አይልም። ከሰው ጋር መግባባት ይችላል። ቀልድ ያውቃል፣ ጨዋታ ያውቃል እና ጎበዝ ነበር ሴኮ በጣም እኔ እንዲያም በጣም ከሱ ከከም ያልኩኝ እሱ ነው የሚያበረታታኝ። ሴኮ በመስዋዕትነት ያሳልፍነው ለሐዘን ምናምን እና ከዛ በፊት የነበረስ የሚለው ነገር ጥያቄ ላይ መምጣቱ ጥሩ ነው። በቃ ደስ ይለኛል። የሱስም ማንሳቴ ራሱ ደስ ይለኛል። የሱ መስዋዕትነት ለኔ ክብር ነው ለሁሉም። በቃ ምልሽ እሱ በቃ አንዴ አትሄድም ብዬ ባስቀረው እዚህ ወርቅ ብታነጥፊለት እኮ ለሱ ምንም አይደለም። እሱ ዓላማ አለው፣ የራሱ ዓላማ አለው ምንም እና በሱ መስዋዕትነት ለኛ ክብር ነው። በጣም ብንጎዳም ክብር ነው። ከማንም በላይ አይደለንም እኛና ዩኒቨርሲቲ መቀለ ምስ ኣብ ቻይና ዝርከባ ዩኒቨርሲቲታት ሓቢርካ ንምስራሕ ዘኽእለ ስምምዕነት ከም ዝተፈራረመ ተሓቢሩ። ብኣካዳሚያዊ ምክትል ፕሬዚዳንት እቲ ዩኒቨርሲቲ ዓብደልቃድር ከድር ዝምራሕ ጉጅለ ኣብ ቻይና ስትራቴጂካዊ ዑደት ብምክያድ ምስ ፍሉጣት ዩኒቨርሲቲታት ሃገር ሓቢርካ ንምስራሕ ዘኽእል ሓበራዊ ሰነድ ከም ዝተፈራረመ እቲ ዩኒቨርሲቲ ኣብ ዕላዊ ገጹ ኣብ ዝፈነወ ሓበሬታ ሓቢሩ ኣሎ። እቲ ዑደት ንኣካዳሚያዊ ምትሕባር ንምሕያል ርክብ ሰራሕተኛታትን ተምሃሮን ንምምችቻው ከምኡ እውን ምስ ፍሉጣት ዩኒቨርሲቲታት ቻይናን ትካላት ምርምርን ሓበራዊ ምርምር ኣካዳሚያዊ ሽርክ ነትን ሓደሽቲ ዕድላት ንምትሕሳስ ዝዓለመ እዩ ተባሂሉ። ብመሰረት ዝጉጅለ ልኡኽ ዩኒቨርሲቲ መቐለ ኣብ ቻይና ኣብ ዝርከቡ ዩኒቨርሲቲ ሕርሻ ደቡብ ቻይና፣ ዩኒቨርሲቲ ፋይናንስን ቁጠባን ጂያንግሲ፣ ዩኒቨርሲቲ ዢያመን፣ ቻይና ብሪክስን፣ ኢንስቲትዩት ሳይንስ ቴክኖሎጂን፣ ኢኖቬሽን ፓርክ፣ ምብራቅ ቻይና ዩኒቨርሲቲ፣ ሳይንስን ቴክኖሎጂን፣ ቶንጊጂ ዩኒቨርሲቲን ዑደት ዘካየደ ኮይኑ ምስ ዝተመረፁ ዩኒቨርሲቲታት ትካላት ምርምርን ድማ ሓቤርካ ንምስራሕ ዘኽእል ናይ ምርዳእ ውዕሊ ብምኽታም ሽርክነታዊ ወግዓዊ ብምግባር ንመጻኢ ምትሕባር መንገዲ ዝፀረገ ዑደት ምክያዱ ዩኒቨርሲቲ ገሊጹ ኣሎ። ኣብ ወረዳ ራያ ዓዘቦ ህዝቢ ጣብያ ገነቴ ከመሓድሮን ዝተፈላለዩ ናይ ልምዓት ስራሕቲ ክሰርሐሉን ፀንሐ መሬት ንስድራ ስዋኣትን ሓርበኛታትን ንመንእሰይ ተኸባቢ ከይተዋህበ ንኻሊእ ኣካል ሕሊፍካ ምሃብ ሓደገኛ ስርዓት ዘፍርስን ዓድኻ ገዲፍካ ክሰደድ ዝገብር ተግባር እዩ ክብሉ ድምፂ ኹንና ዝበሉና ኣካላት ገሊፆም። ሎሚ ዕለት ኣብ ዞባ ደቡብ ትግራይ ወረዳ ራያ ዓዘቦ ጣብያ ገነቴ መሬትና ተወሪና ዝብሉ ኣካላት ሰልፊ ወፂኦም ድምፆም ኣስሚዖም ኣለው። ኣሰራርሓን መስርሕን ተኸቲሉ መሬት ንዝምልከቶ ንክወሃብ ዝተፈላለዩ ናይ ምክክር መድረኻት ዋላ ተተኻየደ ነዘይ ምስማዕን ተግባራዊ ነዘይ ምግባርን ስዒቡ ሰልፊ ክንወፅእ ተገዲድና ይብል ካብቶም ጉዳያት ሓደ ዝኾነ ሓጎስ ከበደን ትካልና ዝርዝርቲ ጉዳይ ብስልኪ ኣዋጊዑና ኣለው ናባኹም ክነብል ወማ ኣነ ሓጎስ ከበደ ድፋን ያው ወረዳ ራያ ዓዘቦ ጣብያ ገነቴ ወሸት ጋር ማለት እዩ። ሎሚ እንታይ ተፈጢሩ ዘሎ ትሰልፍስ ብምንታይ ምክንያት እዩ ሰልፍ ክወፅእ ዝኻደ ሰብ ሰልፊ ዳውፅና ምክንያት እዚ ዓውኒ ናይ 4 ሃገር ዝበሃል ኣብ ጣብያ ገነቴ ኣብ ወሸት ጋር እንዳስተራ ዝርከብ ዓውይ ደን ነውርና እዚ ዓውይ ደን እዚ ኣጠቃቀማ ቀይርና ዳ መንእሰይ ዳ ስውኢ ዲ ሃርበኛይ ካው ዲ መንእሰይ ክንዕድሎ ድብል እዛ ላ ተጽሕ ነው ማሺ ኖስ ይኾነ ትካል ኖ ና ሃምት ደበለ ትካል ናልምዓት ባንክቱ ናምንታይ ይልወልዎ እሱ ክንሆና ካብ ጎሎም ሓደ 5 ሄክተር ይውና ካብ ጎሎም 3.5 ሄክተር ክንወስድና ፈቆድልና ና መንግስት ትካል ስለሆነ ፈቆድልና ብሎምና እሺ እዚ ቅድሚ ምፍቃድና ግን መጀመርያ ባሕር ዝቁለ መንእሰይ الحالة دوا ينفكر يحنا وصر حدا سوء يوهال أتقاقم تتغيروا تدني بمس منقستي هذي ترى لنا تتقاقم تتغير هاينو بغير لكأن هاينو وصر حدا سوء يرغب
ቁጥር 2 ሃርበኛ ያግኒ ቁጥር 3 ዝባሕር ዝቆቅለ መንእሰይ فقود سدس نقول من ساي وسكر كبير يرقبوا باي الدبا قلم قدم عين في يدل نازي زحتي نازي زحتي مالتي ملاش ولا لما ያው بالمردا جبرنا بحاموس مالتي حاموس ذا مردا جبرنا احنا ريبورتين لعل مجبرينا لعل جبرنا ملاش نوكمينا سنبت الراخدي لسه هنا خيدنا لس عسرا جدشتي بقدمتي خلالي ساعات عسرته ساعات شعنته ساعات عسرته خلال هون إذا بدي يقولوا نايت دني مرحتي جدشتو كومتي حمشتو كومتي عليتي بدو مرام شمنت أكلات اللي هالليو رقم ديتنا قرام بوشتي شراو تعجبهم قرآتيا بأسهلوا تي يبرار بهالودي ناي تمريت هالعلوم يبقى كنا آسيا سرعات قولوا تطولوا هم صاروا تطولوا يا خالي نصوم نقول بقولوا كذا هذي تطلبهم دام محدار إنه من قستلا دام من قستي خطر عن دام من قستي دام محدار هيدنا أم محدار ما من محدار عين وري ما كان قصر خوفنا ما كان قو من قستي هذي يسمعوا تقول ما حنا في الوسط أنا زيك كون سبات الفرحات خالق نجارات تطلع بصروف هذي من قستي يسمعنا من إسي هاربيناي من إسي حنقها تقول لها كم دوها من عقونه حجي كبر دي يسلفوا طبعا قرآن تكونوا نحسب ما اسمه إما هذه إتي سدرا سوء ده إذا عالم لأن العتل الدري عندي حلزي تكال هنا يوم على فيه إتي سدرا سوء بزيان إشتي تتعنقلوا إتارتوا لا بخيت نفرنيرك فأ مطور أجبرات من إشتي نايم حجزي نايم الرجع تايد بهالك ستر الله إيدي الحسن منه هل أيد من قصال إتهربينيا يا ونادو مو كنا عطوا بفصوري ناقوا قاو إذا زنها سهلو دقامة تتقوراتها دمنقستي يهزمي كيور اللي هذا كمتي يدي لا تعافيننا كاو من قصال هذي من سيدي من حل يتعدله دا بيرخ دا بحرك عتي بحر ما سبت الله خيا بحر مطلق النار أقول هاي حنقص النص وياهم إذا من سيدي تلعلو تقع حقوس هذه قدر مريت تلعلو كتسي خلق بالله لعون جاتو من سيدي زي أن تريهم مهرس تسوق داي يمرش داي كنا تمتنا زيني كيغون تايك غبرنا باتقالالتل تعدلنا هو قدميا هاربينيا قدميا سوء أقدم خا يوها أتصل دما هاربينيا يوها كو قتصلو من إسيك يوها كركمنا هو كاذب تترفع مريت نا منقست تلفونه دمكوت أكاد منقستي بسرعته هذي منقست لا تماخره تكال يخون قال يخون لا تحاورها تسرح مسرح نثلث لا حوحت النار عالم زي يثلثها ناخذ عفنها قال البرنامج ده صبغ يكون يبني عفن مريسكم ስለተከታተሉና ዜና እናመስገና ሕዝቡን ዜና ብራኽ እንዳቀጸለ እዩ ሰኣን ብቑዕ ስትራቴጂካዊ መራርሓን ዝንቡዕ ናይ ቃል ሰኣንፈትን ኣብ መከራ ዝርከብ ህዝቢ ትግራይ ኣትይዎ ካብ ዘሎ ደልሃመት ዘውፅእ ኩሉ ዓይነት ዓቕሚ ትግራይ ብምእካብ እዩ ተባሂሉ እዚ ዝበለ ውድብ ስምረት ሎሚ ኣብ እዋናዊ ጉዳይ ትግራይ ኣድሂቦ ኣብ ዘውፅኦ መግለፂ እንትኸውን ሕቶታት ህዝቢ ብሰላማውን ሕጋውን መንገዲ ክምለሱን ኣብ ትግራይ ጋጥሙ ዘሎ ኩለ መዳይ ቅሉላ ፍታሕ ክረክብን ሓቋፋይ መሰጋገር ምምሕዳር ብህውፅፅ ክምስረት ኣለዎ ኢሉ ብጌታቸው ረዳ ዝምራሕ ኣብዝሓ ዝተነጸለ ክፋል መሪሕነት ሕወሓት ዘለዎ እዚ ውድብ ንተግባራውነት ሕዚ ዝጠልቦ ዘሎ ግዝያዊ መሰጋገር መንግስቲ ዝምልከተኩም ኣካላት ብጽሒትኩም ክትጻወቱ ይግባእ ኢሉ ዝርዝርን መግለጺ ተኸታቲልና ንመለስ ሰኣን ብቑዕ ስትራቴጂካዊ መራርሓን ዝንቡዕ ናይ ቃል ሰኣንፈትን ኣብ መከራ ዝርከብ ህዝቢ ትግራይ ዘግሆዮን ዘጣዓሰን ውድብና ስምረት ኢሉ ዝጅምር መግለጺ ውድብ ዲሞክራሲያዊ ስምረት ትግራይ ህዝቢ ትግራይ ኣትይዎ ካብ ዘሎ ደልሃመት ዝወፅእ ኩሎም ብዝተወደበ መልክዕ ይኹን በቢ ዘለውዎ ይቃለሱ ዘለው ደቂ ትግራይ ይህን ተባሂሎም እንትዝትዩን ኩሉ ዓይነት ዓቕሞም ብምእካብ ሓቋፋይ መሰጋገር ምምሕዳር እንትምስረትን ነዚ ስዒቡ ኣብ ቀጻሊ ጉንቦት ዝሳለጥ ሃገራውን ክልላውን መረፃ ህዝቢ ብዘይ ስኽፍታን ፍርሕን ዲሞክራሲያዊ ናይ ምምራፅ መሰሉ ተጠቂሙ ይኾነኑ እዮም ዝብሎም መራሕቲ መሪፁ ህዝባዊ መንግስትን ትጣየሽ ጥራሕ እዩ ዘላቂ ናይ ህዝብና መሰረታዊ ሕቶታት መልሲ ክረኽቡ ዝኽእሉ ኢሉ ከም ዝኣምን ይገልጽ እዚ እምነ ኩርናዕ ቃልስና ዝምእዘነሉን ውሕስቲ ምዕብልትን ምዕሪትን ትግራይ ንምፍጣር ኣብ ንጅምሮ ጉዕዞ እቲ ቀዳማይ ስድሪ እዩ ኢሉ እቲ ጉጅለ ድሕሪ ደጊም ትግራይ 360 ዲግሪ ኣይትኽበብን እያ ኢሉ ብኢድ ወነኑ ምስርዓት ሻዕብያ ተሻሪኹ ፀረ ህዝብን ፋሽስታዊ ኣተሓሳስባን ተላፊኑ ስምምዕ ፕሪቶሪያ ጥሒሱ መስርሕ ፖለቲካዊ ጽምዶት ዘተኣታተወ ጉጅለ ሎሚ ንትግራይን ህዝባን ኣብ ዝኽፍአ ፀገም መቀራቅሮ እቲ ይርከብ ዝበለ ኣብ
ካብ መግለጽዩ እዚ መርኣያ ድሕረትን ጉሕለትን ዝኾነ ሓይሊ መኸተና ሓንሽሹ ዓቕምታት ትግራይ በቲኑ ትግራይ ናብ መንገዲ ሕንፍሽፍሽ ክትጥሕል ዝገበረ ጉጅለ ሕዝብ እውን መንገዲ ቁልቁለት ጉዕዞኡ ብምቕጻል ትግራይ ናብ ኣዝዩ ዝኸፍአ ዓዘቕቲ ንምእታው ጉዕዞኡ ጠናኺሩ ቀጺሉ ኣሎ ኢሉ እዚ ጉጅለ ኣብ መኸተ ብዝፈጸሞ ጥፍኣት ኣብ ሓጺን መጺን ኣብ መዓድንን መሬትን ተዋፊሩ ዘካይዶ ዘረፋን ጉሕለትን ከምኡ እውን ካልኦት ዝፈጸሞም ገበናትን ተሓታትነት ከም ዘስዕብ ብምስጋእ መንገዲ ሰላም ተሓሲሙ ብህይወት ዜጋታት ጠላዕ ክጻወት እናተንቀሳቐሰ ይርከብ ዝበለ ኮይኑ ወግሐ ጸብሐ ሕቶ ፍትሕን ተጠቃምነትን ንዘለዎም ሰራዊት ይኹን ካልኦት ክፋላት ሕብረተሰብ ጸረ ቃንዛ መልስታት ካብ መሃብ ሓሊፉ እዚ ዝበሃል ፍታሕ ከምጽእ ኣይከኣለን ኢሉ ኣብ ሰራዊት ትግራይ ኣብ መንግስቲ ሰራሕተኛታት ኣብ መናእሰይ ኣካላት ፍትሒ ሲቪክ ማሕበራት ሚድያን ዲያስፖራን ወዘተ ዘካየደ ዘሎ ዓፈና ናይ ጸረ ዲሞክራሲ ተግባራትን ሓደ መርኣያ ጉዕዞ ጥፍኣት ናይቲ ጉጅለ እዩ ዝበለ ካብዛ ሓሊፉ ሕዚ ድማ ናብ ሙሉእ ፋሉልነት ስርዓተ ጨካን ኣትዩ ኩሉ ንምግባር ሓይሊ ዝሓወሰ ምንቅስቓሳት ጀሚሩሉ ዝበለ ትውድብ ትኽክለኛ ሕቶታት ሰራዊት ትግራይ ጉልባብ ብምግባር ጥፍኣት ትግራይ ብናይ ንፋስ ፍጥነት ክቀላጠፍ ይገብረሎ ኢሉ እዚ ብሽምጽምዶ ከካይዶ ጸንሐ ዳንኬራ ኩናት ናብ ሙሉእ መፈንቅለ መንግስቲ ተሰጋጊሩ ስርዓት ሻዕብያ ከም ሞዴል ወሲዱ ኣብ ትግራይ ንምትካል ይሰርሐለ ኢሉ ውድብ ስምረት ሕቶታት ህዝቢ ብሰላማውን ሕጋውን መንገዲ ክምልሱ ከም ዝግባእ እናተቃለሰ ጸኒሑን ይቃለስነሎ ዝበለ እንትኸውን ድሌትን ባህግን ሰራዊት ትግራይ ማለት ሕቶ ሓይልታት ጸጥታ ትግራይ ይኹን ሕቶ ሓይልታት ሰላም ትግራይ ተመሳሳሊ ናይ ሰላምን ዲሞክራሲን ናይ ፍትሓውነትን ተጠቃምነትን ሕቶ ስለ ዝኾነ ብህጹጽ መልሲ ክረኽቡ ይግባእ ኢሉ ናይ መምህራን ካልኦት መንግስቲ ሰራሕተኛታት ከምኡ እውን ብኽፋል ሕብረተሰብ ዝለዓሉ ዘለው ሕቶታት እውን በተመሳሳሊ ብእዋኑ ክምለሱ ዝነበሮምን ሕዚ እውን ብህጹጽ ክምለሱ ከም ዘለዎም ውድብ ስምረት ይኣምን ኢሉ እዚ ከም ዘሎ ኮይኑ ኣብ ልዕሊ ሰራሕተኛታት መንግስቲ ይበጽሕ ዘሎ ጭቆና በደልን ጥሕሰትን መሰላት ብሰንኪ ጉጅለ ድሕረትን ንሱ ዝመርሖ መንግስትን ይኸተሎ ዘሎ ዓይነ መርፍኡ ዝጠፍኦ ኣካይዳ ምዃኑ ተረዲኹም ነዚ ስርዓት ንምውጋድ ኣብ ዝግበር ህዝባዊ ተቃውሞታት እጃምኩም ክተበርክቱ ውድብ ስምረት ጻውዒት ይቐርብ ኢሉ ፌደራል መንግስቲ እውን ኣፈላላያት ብሰላማውን ሕጋውን መንገዲ ንምፍታሕ ዝገብሮ ዘሎ ጻዕሪ ውድብ ስምረት ይንእር ዝበለ ኮይኑ ይኹን እምበር ብምኽንያት እቲ ጉጅለ ይኽተሎ ብዘሎ ጻሕታራይ ኣካይዳ ብሰንኪ ንቑጽ ይነድድ ርሑስ ክኸውን ህዝቢ ካብቲ ጉጅለ ብዝፈለእ ኣንፈት ብምትግባር በጀት ይኹን ንህዝቢ ዝጠቕሙ ካልኦት መሰረታዊ ሸቐጣት ብጃምላ ምእጋድ ናይ ህዝቢ ማሕበረ ቁጠባዊ ህይወት ከናጋዕ ስለ ዝገብር መንግስቲ ፌደራል ነዚ ጉዳይ ብጥንቃቐ ደጊሙ ክሪኦን ህዝቢ ብዘይጎድእ ካልኦት መማረፅታት ክጥቀም ከም ዝግባእ ዲሞክራሲያዊ ውድብ ስምረት ይሓትት ኢሉ ኣብ መወዳእታ ኣብ ትግራይ ኣጋጢሙ ዘሎ ኩሉ መዳያዊ ቁልውላ ፍታሕ ንኽረክብ ሰላም ህዝብና ናብ ንቡር ክምለስ ሃለዋትን ድሕንነት ህዝቢ ትግራይ ብዘላቕነት ክረጋገጽ ስምምዕ ፕሪቶርያ ብምሉእነት ክትግበር ብፍላይ ተፈናቐልቲ ናብ መረበቶም ክምለሱ ዝተጀመረ ኸይዲ ንኽቀላጥፍ ብድምር ሓቋፋይ መሰጋገር ምምሕዳር ብህጹጽ ንኽምስረት ዝምልከተኩም ኣካላት ብጽሒትኩም ክትጻወቱን ድጋፍኩም ክትገልጹን ውድብ ስምረት ጻውዒት ይቐርብ ኢሉ መላ ህዝብና ብሓፈሻ ደለይቲ ለውጢ ድማ ብፍላይ ነዚ ድሑር ጉጅለ ካብ እንግዳዕ ህዝብና ክእለ ሓቢርኩምና ኩሉ መዳይ ቃልሲ ክትገብሩ እናጸዋዕና ኣብ ትግራይ ዘለው ጸገማትን ይለዓሉ ዘለው ሕቶታትን ንምፍታሕ ኣብ ዝግበር ምንቅስቓስ ከም ውድብ ሓቢርና ከም ንቃለስ ክንገልጽ ንፈቱ ኢሉ ኣብ ትግራይ አንጸላልዩ ዘሎ ሓደጋ ኩናት ብምትራፍ ንኹሎም ፖለቲካዊ ውዳበታት ትግራይ ዝሓቆፈ ግዝያዊ ምምሕዳር ተኺልካ ስምምዕ ሰላም ፕሪቶርያ ብሰላማውን ሕጋውን መንገዲ ምፍጻም የድሊ ተባሂሉ እዚ ዝበለ ምንቅስቓስ ደለይቲ ለውጢ ትግራይ ዝተባሃለ ውዳበ ኣብ ህልው ኩነታት ዝምዕብል ኣብ ዘለው ፖለቲካ ትግራይን ኣድሂቦ ዘውፅኦ መግለጺ እዩ እቲ ምንቅስቓስ ፌደራል መንግስቲ ኢትዮጵያ ተጻውኦ ብቀዋምነት ደው ናይ ምባል ስምምዕ ፕሪቶርያ ሙሉእ ተግባራዊ ክገብርን ተመዛበልቲ ወገናት ድሕንነቶምን ክብሮምን ተሓልዩ ናብ መረበቶም بزي وعل حدر كمل سومن أبي زوج مجلسي علاو غيرلو توسخ لنا لومي حدار عسران شوعتن كل تشحن 10 عامة مرت من قصقاس دليت لوط تግራይ ኣብ ዘውፅኦ መግለጺ እንቅስቃስ ደለይት ለውጥ ትግራይ ኣብ ትግራይን ጸላልዩ ዘሎ ሓደጋ ኩናት ብምትራፍ ንኹሎም ፖለቲካዊ ውዳበታት ትግራይ ዝሓቆፈ ጊዜያዊ ምምሕዳር ተኺልካ ስምምዕ ሰላም ፕሪቶርያ ብሰላማውን ሕጋውን መገዲ ብምልኡነት ንምፍጻምን ዲሞክራሲያዊ መረጻ ብምክያድ ናብ ዝተመረጸ መንግስቲ ምስግጋርን ዘብሉ ዕላማታት ሒዙ ይንቀሳቀስ ምህላው ዝፍለጥ እዩ ክብል ዝጅምር እቲ መግለጺ ትግራይ ኣብ ትሕዝ በጺሓቶ ዘላ ፖለቲካውን ድሕንነታውን ኩነታት ኮይና ነዊሕ ክትጸንሕ مجبار نبز خفت فات زأتوا الناس لزخنا كلهم بوليتيكا وحالتات تجراي تأخخيبهم بمزتاي أبزحت أرجزين وكلهم بوليتيكا والدابتات تجراي زساتف حقفاينا كل البيت مخري كابينين زتمال أنا ورداتاتن كتماتاتن أبيات مخرز اللو وجيزيا ومن محدار كمسرتو يجبأ قبل قليتهم أتمجلت وسخو ملأت حزب تجراي زساتف ناي مختم من قصقاس زفت أرو سراوي تجراي كدحنن تمعراري عقم تجراي خوينو كقتلن زجبأ أني مسبلة نزجن سراوي تجراي نحدا بوليتيكا والدبو جنتنيا بمخان كمال أصل زي خيلن بمسرته ون
መትከላዊ ጌጋ ስለ ዝኾነ ብጥሪ 15 2017 ዓመተ ምህረት ንባዕሎም ኮርን ካብ ኮርን ላዕለን ኢሎም ዝጽውዑ ኣዘዝቲ ዝወሰንዎ ውሳነ ሰራዊት ባዕሉ ክእርሞ ይግባእ ክብል ኣንፈት ተቐሚጡ ሰራዊት ትግራይ ካብ ዝኾነ ይኹን ፖለቲካዊ ውድብ ውግንና ነጻ ኮይኑ ህዝቢ ትግራይ ብመንግስታዊ ኣወዳድቦ ኣቢሉ ብዘሕልፎም ውሳነታትን ኣሰራርሓታትን ክምራሕ ኣለዎ ምስ በለም ሓይልታት ጸጥታ ትግራይ ናይ ህዝቢ መሰል ንምዕፋን ዝወሃቦም ትእዛዝ ክቃወሙ ይግባእ ክብል ገሊጹ ልኡኽ ሓይልታት ጸጥታ ትግራይ ህዝቢ ትግራይን ረብሓታቱን ብምሕላው ንዝኾነ ብሰላማዊ ኣገባብ ሓሳባቱ ይኹን ተቃውሞታቱ ንዝገልጽ ኣካል ናይ ድሕነት ውሕስና መሃብ ዝገብር ኣሰራርሓ ብህጹጽ ተግባራዊ ክኸውን ኣለዎ ክብል እቲ መግለጺ ሓቢሩ ወሲኹ ድማ ፌደራል መንግስቲ ኢትዮጵያ ተጻብኦ ብቀዋምነት ደው ናይ ምባል ስምምዕነት ፕሪቶሪያ ሙሉእ ብሙሉእ ተግባራዊ ክኸውን ብፍላይ ተመዛበልቲ ዓለም ለኻዊ ሕግን ስምምዕ ሰላም ፕሪቶሪያን መሰረት ተገይሩ ድሕንነቶምን ክብሮምን ተሓልዩ ናብ መረበቶም ብዘይወዓል ሕደር ክምልሶም ንጽውዕ ዝበለ እንትኾን ማሕበረሰብ ዓለም እውን እዚ ተግባራዊ ክኸውን ቅልጡፍን ዘይተቆጠበን ሓገዝ ክገብርና ጸዋዕና ንሕና ኣብ ምንቅስቃስ ደለይቲ ለውጢ ትግራይ ዝተወደብና ኣካላት ስምምዕነት ሰላም ፕሪቶሪያ ብምሉእነት ክትግበርን ናይ ትግራይ ፖለቲካውን ጸጥታውን ኩነታት ተስተኻኺሉ ህዝቢ ትግራይ ሰላምን ረሃዋን ክረክብ ምስ መንግስቲ ፌደራል ይኹን ማሕበረሰብ ዓለም ብሓባር ክንሰርሕ ድልዋት ምዃንና ንገልጽ ክብል ቀረብነቱ አብሪሁም ኣብ መወዳእታ መግለጺኡ ድማ እዞም ዝተገለጹ ዕላማታት ኣብ ተግባር ክውዕሉን ኣብ ትግራይ ኩናትን ወረ ኩናትን ኣትሪፍና ናብ ሰላምን ሕውየትን ክንኣቱ እትደልዩ ኩልኹም ሓይልታት ትግራይ ብፍላይ ድማ ሰራዊት ትግራይ ሓይሊ ሰላም ትግራይ ፖለቲካዊ ውድባት ትግራይ ሲቪል ማሕበራት ትግራይ ናይ ሞያ ማሕበራት ትግራይ ዲያስፖራ ትግራይ ከምኡውን ፌደራል መንግስቲ ኢትዮጵያ ድጋፍኩም ብተግባር ክትገልጹ ጻውዒትና ነቕርብ ክብል እቲ መግለጺ ሓቢሩ ሕዚ ድማ ትዕዝብቲ ትቤስ ኣብ ትግራይ ኣጋጢሙ ዘሎ ኩሉ መዳያ ቁልዋው ንክእለይን ኩናትን ወረ ኩናትን ጠፊኡ በሰላማዊ ንፋስ ንክትካን ኣብ ምእካብ ዓቕሚ ተጋሩ ትኹረት ምግባር ከም ዝግባእ በተደጋጋሚ ይዝረብ ኣብ ዝተፈላለዩ ክፍለ ዓለማት ዘለው ተጋሩ ጻውዒትን ዘተን ሰላማዊ ቃልስን ይቅርቡ ኣብ ዘለው ልእዋን ፖለቲካዊ መድረኽ ትግራይ ናብ ካሊእ ጸፍዒ ይቕየረሎ ትግራይ ምድሓን ትኽእለሉ ብሕታዊ መንገዲ ዘተን ምርዳእን ልዝብን ኮፍ ምባልን ምበር ተኹስን ጎነፅን ዘይምዃኑ ትካልና በተደጋጋሚ ሰርሐሉ ዘሎ ኣጀንዳ እዩ እስዕብ ዝተዋደ ትሕስቶ ሰላም ቀይሕ መስመር ህዝቢ ትግራይ ምዃኑ ናይ ዝገልጹ ወገናት እዩ ተወሳኸለና ኣነ ጉድኣት ክበጽሕኒ ኣይግበሩ በተተደራደርናላ ሰላማዊ አንጻራዊ ከምጽና እንዳሊ በኢትዮጵያ ይኹን በክልልና ደለዋ ማራርሓ ይኹን ኩሉ መጀመሪያ ኣብ ህዝቦም ዓይኒ ይረኣይዎ እዝኖም የዳምጽዎ ብልቦም የዳምጽዎ ብቻ በምዝራቡ ይሰምዐኩም ኣለኹም ምናምን እንደሆነ ክልቲኦም ክደራደር ከለው ንሕና ለክንህልን ነሩና ግን ሕዝውን ኣይረፈደን ሰላምና ውሕስነትና አረጋጊጾም ናብ ሰላም ይምጹ ጓንጽታት በዝመጸ ቁጥር ኣነ እየ ዝጉዳእ ንዓይዲ መስሉ እዮም ድጉዱ ሶ አንጻራትኩም ሰላምኩም ንዓና ረእዩ ነቲ አዚዝ ተጎዳይ ህፃናትን አረጋውያን አካል ጉዳትን እዮም አውዚ ተተካዕት ስባሉ አካላትና እዚ ንሕና አንጻርና ተሓዊ ተበላዕት ካብ ትገብሩና ሰላም አንጻራዊ ውሕስነትን ምስ ተረጋገጸ ናብ ድርድር አቲና ሰላማዊ ዝኾነ ህይወትና ክንመርሕ ንህዝቢ ህዝቢ ተዚሃሉ መራሕቲ ይትሉንና በኢትዮጵያ አንጻር ይኹን በትግራይ ዘሎ ማራርሓ ይኹን ህዝብኹም ብልብኹም አዳምጽዎ ክንዓጽዎ ዝግባእ ኣጀንዳ ተጋሩ ኣሎ እዚ ከዓ ፍልልነት ምሳይ ዘይኮነ አንጻረይ እዩ ዝብል ብሂል ክዕጽ ኣለዎ ትግራይ ንኹላ ተኽእል እያ ትግራይ ንኹሉ ተሓቁፍ እያ እንካብ ሕቁፋ بزي دلا يزوج أكل كل يبلو أدو إياه أدو كبرت إياه حدا لبام سبعي بحدا فتناي سبعي حتى قريب له قويتاي أبي عدهم إلهم تجراي قويتاي إنكاب تجراي ك نسكوا نيساتني تجراي كم رحستك قربت بتين اكتسحب يا بالله كم فيدرال منجستون إذا سلام زيد تعكي وخنبر كقصل منتي ولا نبل مع التزيد تسجاجرنا بالتخالة مثلا سب يمو سب كنبر كخيل ندهر كوينو ناو عدو بسلام زملا سلو ناو عدو وفيرو زاتولو سلاماوي هواو كفتر كخيل له بخمة إزيز فتر
ምርድዳን ምቅርራብን ምዝታይን እዩ ምልዛብ እዩ ወድሓኒት ሕዚ ሓይሊ ካማ ተፋቲና ኮሪናዮ ንሱ ድማ ንዝጠቐመ ጠቂምዎ እዩ ንዝጎደኡ እውን ጎዲእዎ እዩ ሕዝቡን ዓይነት ካይዳ እናተጓዳእና ክንነብር ይንደልን أب موداتا تبي استبي سرع فنوك أب جمر اللوان فليمو ببورحو فلينا تخرج أنفتنا نتسرى زينان مدباتن كاريسو أب مفنا ومزنحو زكريو إذا حزنا يزلنا ورحدار دما يمعبلو أب زلو تستاون بوليتيكاون قداياتن نعك أبا سلام حلوا بهراود حنتن زخونو أجنداتات مقراتن بهاج سلام حزب تجرين دجاوان وشتاون حيلتات مسراتن يخون مسرتا حطوتات حزب نازم اللسلو بهراو هلا وعدنا زرقاقت قالو من قد حويتن دقم هتسأتن تتلمو في سامة زرخبلو أتي بحتاوي من قد زتن مردانيو كابز بالمسرتاو قوام بمبقاس كلهم حيلتات نسلام إدوم كبو صاوعيتنا قربنا تبئس نزقس بيراوانين بفولية انبطولو سلام حريا حزب تقرأيو حطوتات تقرأي بسلام بوليتيكاو قالسي مفتاح يكاليو ازين روح حزب زحلق أجندا نلومي بس عبتحستوكنا اللعلو دقادي امزي قال هون هم فتره هون نرزلنا مع عسكر كوفي نازل ناسي اي غزا منقسون اي طعمنا فيدرال منقسون اي طعمنا من ملس زناسينا خندي غزي اكل سلامات وصينا احنا سلشينا يا جماعه تردكم ديو حجيون مالت من لو تيول منم كافتاريون كس محرته تراخي مركز سينا هنا كم منقسنا سينا هنا كفيدرال منقسون سينا هنا زن حنا حجي اناتي ودي سينا له مالتي صح نقول قال سك دقمي مالتي زدي ترفي እና تايمو زرو تزاري كم سمع سدولس سب تحت سب كنورو لبزي يخل درجه هنا زلنا هنا من بارن زي من بارن قلت ما انا معرف خدالو ان منغست اليوم فيدرال منغست لنا على منغست ادم ادرا اكل ادم زنا ايتيوبيا منغست دي زنا تግራይ መንግስት دي ግዜያዊ ምሕዳር ኮታ ሰብ ያዝብል ንሰብ ጣበቅ ሰብ نحن ክንድሕነሉ ንኽእል መንገዲ ክደሎ ብህፁፅ ሎማ ሓደ ኢሉላ ጽባሕ 2-3 ዶርሆ ዝጀመረ ብዶርሆ ይቕፅል ነይሩ ቆልዓ ዝጀመረ ቆልዓ ይቕፅል ይብልና ታሪክ ናይ ዝኻ ከም ዝነግሩና ማለት እዩ ስለዚ መንግስቲ ብህፁፅ ብዘይ ዋዕል ሕደር ናብ ቦታና ክምልሰና ኣሎ ህፁፅ መፍትሒ ክደልየና ኣሎ ንዓና ኣይንድልን ዜጋታትና ኣይኮንኩም ተተባሂልና ንሕና ከዓኒ ዜጋታትና ኣይኮንኩምን ተጋሩ ይኮንኩም ኢትዮጵያውያን ይኮን ናይዛ ዓለም ሰባት ኣይኮንኩም ተይለምናኻ ቁርጽ በለ ቦታ ይንገሩና ናብ ንኾዳ ዓዲ ካልእ ጥሒስና ክንከይድ ንፅጋዕ ብትክል ገዛና ከይንዳ እዩ ውሽጢ ምንም መከላኸል ነገር የውልን ከይንዳ እያ ላስቲክ እያ مباركس خبركم تخطاتلتنا دمستنت بي اس تي في ناي قدام مشت زينانا نزي مسلو نيروم مسترفوت حستاتنا سناي صاني حيت كون لكم نمنا سلام